ጐይታ ኢየሱስ ጸጋ ፈጠራ ሂቡ ካብዚ ጸገም ንወጸሉ መንገዲ ክሕብረና ስለ ስነ ጥበባውያን ንጸሊ። ርእሰ ሊቃነ ጳጳሳት ኣብዚ ከቢድ ግዜ እውን እንተኾነ ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ብዛዕባቶም ሓደ ኽፋል ሕብረተሰብና ኮይኖም ንደቂ ሰባት ብፈጠራዊ ስራሓውቶም ተስፋ ዘስንቑ ስነ ጥበባውያን እውን ምዝካር ሎሚ ዕለ 27 መያዝያ 2020 ዓ.ም ዓበይ ጸሎት ቅድስት ማርታ ብዘዕረጎ መስዋእተ ቅዳሴ ጐይታ ጸጋ ፈጠራ ሂቡ ካብዚ ጸገም ንወጸሉ መንገዲ ኽሕብረና ስለ ስነ ጥበባውያን ንጸሊ ምስ በሉ ኣብ ስብከቶም ከዓ ኣብታ ቐዳሚ ተጸዋዕታና መዓልቲ ለውጥና ክምለስ እሞ እምነትና ክንሕድስ ኣዘኻኺሮም ቅዱስነቶም እዚ ሓድሽ ተርእዮ ለበዳ ኮቪድ-19 ዝተኣታትዎ ኣገባብ ጸሎት ብምኽታል ሎሙን ቅዳሴ ቅድሚ ጅማሮም ናይ ሎሚ ሓሳብ ጸሎቶም እንታይ ምዃኑ ከምዚ ክብል ገሊፆም ያሞ ጂ ፐርሊ ኣርቲስቲ ያኖ ኮስታ ካፓሲታ di creatività molto grande per la strada della bellezza ci indicano la strada a seguire che il Signore ci dia a tutti la grazia della creatività in questo momento lomi sletom abina ifetara khale zellom bizqa bemengede sinetsbaqe kinkitelo zellna mengede sle zemelkitulna sle sinetbaba yanetselli goita nkhulna abtsunkur gize fetara yadlna ilo ናይ ዕለቲ ወንጌል ናይቱ ኣብ ዕለተ ቐዳም ዘሰንተናዮ ተኣምር ምብዛሕ ንጌራ ዓሳን ዝኽተል ኮይኑ ካብ ወንጌል ዮሃንስ ምዕራፍ 6 ፍቕድ 22 ዝተወስደ እቲ ህዝቢ ዝብላዕ ምስ ረኸበ ንኢየሱስ ንምድላይ ጸደፍደፍ ክብል ካብ ቦታ ናብ ቦታ ክድልቕኒ ምስ ረኸቦ ጐይታ ነቲ ኣቐዲሙ ክሾምዎ ምስ ደለዩ ካብ ማእከሎም ዝተሰወሮ ጌና ከይረስዕን ከሎ እቲ ህዝቢ ዝደልዮ ዝብላዕ ስለ ዝረኸበ እምበር ንቓል ህይወቱን ነቲ ንሱ ዝህቦም እንጌራ ህይወቱን ከም ዘይኮነ ይገንሖም እቲ ህዝቢ ኸዓ እሞ ኸዳ እንታይ ንግበር ኢሎም ይሓትዎ ኢየሱስ ከ እዛ ዝተገብረት ተኣምር ስራሕ እግዚኣብሔር እያ ስራሕ እግዚኣብሔር ከ በቲ ንሱ ዝለኣኸ ክተኣምኑ እዩ ይብሎም እቲ ህዝቢ ቃሉ ጥዑም ምስ ጠመዩ ኸዓ ዝዕንግሎም ምስ ኮነ ተሓጒሶም ከይሰልቸዎም ሙሉእ መዓልቲ ይሰምዖ ነይሮም እቲ ጸገም ግን ነቲ ቓል ኣምላኽ ቃል ህይወት ዝኾነ ቓሉ ድሮ ረሲዖምስ ብችሽዑ ዝረኸብዎም ምግቢ ተሳሒቦም ከንግስዎ ይጽዕሩ ኢየሱስ ከዓ ቀዳምነት ዝውሃቦስ እቲ ቓል ኣምላኽ ምዃኑ ይነግሮም እቲ ጸገም እዚ ንዓና እውን ከም ዘጋጥም ዘይሓቦ ቅዱስነቶም ንሕና ውን ንቓል ኣምላኽ ንወንጌል ረሲዕና ናብ ግዜያዊ ነገራት ግዜያዊ ጥቕሚ ምስ እነድህብ እዚ ፈተና ዘየጋጥመና እዩ ከምዚ ኣብ ዝኾነሉ ግዜ ናብታ ናይ መጀመርያ ጸዋዕታና ናብታ ናይ መጀመርያ ቓል ኣምላኽ ተመሊስና እንኽእለሉ እሞ ቦኽ ፍቕሪ ኢየሱስ ንዝክሩ ጸጋ ኽበና ንለምኖ ከመይ ኢየሱስ መጀመርያ ክረኽበና እንከሎ ብዓቢ ፍቕሪ ንዓሳዓበኒ ንዕሳዓበኒ ዝብል ጻውዒት የቕርበልና ነዚ ካብ ዝተፈላለየ መንገዲ የቕርቦ ስለዚ ነዛ ቐዳመይቲ ዕድመ ተቐቢልና ናቱ ምስ እንኸውን ዝስምዓና ሓጐስን ፍቕርን ፍሉይ እዩ ነዚ ንዘክር ኮይኑ ግን ጉዕዞ ምስ ጀመርካ እቲ መንገዲ ቕሩብ ምስ ነውሐ ምስልቻው ምርሳዕ ናብ ካልኣዊ ነገራት ምዝንባል ስለ ዘሎ ንጐይታ ናብታ ቐዳመይቲ ፍቕርና እንመለሰሉ ጸጋ ሃበና ኢልና ንለምኖ እንክብሉ ነዚ ስዕብስብ ከት ኣቕሪቦም ላ ጀንቲ ከ ኣቢብ ኣስኮልታቶ ጀሱ ዱራንቴ ቶታ ላ ጆርናታ ኢፖይ ኣቡቶ ኮስታ ግራሲያ ደላ ሞልቲፕሊካሲዮን ዳይ ፓኒ ሃ ቪስቶ ኢል ፖቴሬ ደ ጀሱ ቮሌቫሎ ፋሮ ሬ ፕሪማ ኣንዳቫኖ ዳ ጀሱ ፐር ኣስኮልታሬ ላ ፓሮላ ኤ ኣንኬ ፐር ኪደሬ ላ ጓሪጆኒ ደሌ ኣማላቲ ሶኖ ሪማስቲ ቱታ ላ ጆርናታ ኣስኮልታንዶ ጀሱ እቲ ህዝቢ ሙሉእ መዓልቲ ንኢየሱስ ዝሰምዕ ዝነበረ ኣማስኡ ጸጋ ተኣምር ምብዛሕ ንጌራን ዓሳን ተዓደለ በዚ ኸዓ ንጉሱ ክገብሮ ደለየ ቅድሚ ዝኣገረ ናብ ኢየሱስ ዝኸድዎ ትምህርቱ ንኽሰምዑ ሕሙማቶም ንኽፍወሰሎም እዩ ዝነበረ ብዘይ ምንም ምስልቻው ከዓ ምሉእ መዓልቲ ንትምህርቱ ክሰምዑ ዓሉ ተሓጒሶም ኣብኡ ክሰምዑዎ ተረፉ ድሓር ኢየሱስ ገብረሎም ዘይተጸበይዎ ነገር ዝብላዕ ክህቦም ጀመረ ብድሕሪ እዚኦም እምባር ነቲ ምሉእ መዓልቲ ክምሃርዎ ዝውዓሉ ደርሲዖም በታ ዓንጋሎ እንጌራን ዓሳን ሰኺሮም ዋእ እዚስ ንፉዕ ንፉዕ መራሕ ምኾነ ብርግጽ ከዓ ካብ ግዝኣት ሮማውያን መናገፈና ነዚ ሃገርና ኸዓ ንቕድሚት ከም እትገስግስ ምገበራ ዝብል ሓሳብ መጾም ንጉስ ክገብሩ ኸዓ ተለዓዓሉ ነዚ ምስራይ እዮም እምባር ቀልቦም ዝተለወጠ እዚ ማለት ከዓ ሓደ ሰብ ተኣምር ዝገብር እንተኾይኑ ንህዝቡ ዝብላዕ ዝህብ እንተኾይኑ ብርግጽ ገጻኢ ክኸውን ይኽእል እዩ ዘብሃሉ እንተኾነ ነቲ ኣቐድም ኣቢሉ ምሉእ መዓልቲ ዝምሃርዎ ዝነበሉ ኸዓ ረስዕዎ እንተ ኢየሱስ ካብኦም ሪሕቑ ክጽሊ ናብ እምባደ የበ እቲ ታሪክ ከም ዘዘንትዎ ኢየሱስ ክጽሊ ምስ ከደ እቲ ህዝቢ ገና ኣብኡ ተሪፉ ነበረ ኣብኡ ዝምለሱን ይመስሎም ነበረ ኣብታ ዝቐጸለት መዓልቲ ኸዓ ናብ ጃልባ ክድይብ ስለ ዘይረኣይዎ ኣብዚዩ ዝህሉ ብማለት ኣብኡ ይጽበይዎ ነበሩ እንተኾነ ኢየሱስ ብማየ ማይ እናኸደ ምስቶም ብጾቱ ከም ሰገር ኣይፈለጡን
ኵሉ ምስ ተቐብጾ ምስ ተሓለሉ ናብቲ ሓደ ስግር ባሕሪ ጢብርያርዶስ ይሰግሩ ንኢየሱስ ንምድላይ ከዓ ይጅምሩ ሽዑ ኣብኡ ምስ ረኸቦ ዋዕ መምህር መዓስ ዳኣብ ዝመጺእካ በልዎ እዚ ማለት ከዓ እዚ ዘይርዳእ እዩ ናብ ጃልባ ክዲ ባርያናካ ከመይ ኢሉ ይኸውን ዝብል ነበረ ኢየሱስ ከዓ ከም ሕያዋይ መምህር ናብቲ ቅድሜን ገይራ ምብልዖም ዝነበረ ህውመት ቃሉ ሰሚዖም ክሕገሱን ሕሙማት ክፍወሱን ዘስተማቐርዎ ኩነት ይመልሶም ከምዚ ከዓ ይብሎም እቲ ደልዩኒ ዘለኹም ሲ እንጌራ ስለ ዝበልዓኹምን ስለ ዝጸገብኩምን ኢኹም እምበር ተኣምራ ስለ ዝርአኹም ከም ዘይኮንኩም ብሓቂ ብሓቂ ብለኩም ኣለኹ ወዲ ሰብ ንኡ ኣቦ ንሱ ኸዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘለኣለም ዝነብር ብልዒ እምበር ነዚ ሓላፈ ብልዒት እምበሩ ኢሉ መለሰሎም ስለዚ ንሳቶም ዋዕ እሞ ኸ ግብሪ ኣምላኽ ክንገብርስ እንታይ ንግበር በልዎ የሱስ ከዓ ግብሪ ኣምላኽ ሲ በቲ ንሱ ዝለኣኸ ክተኣምኑ እዩ በሎም ወንጌል ዮሃንስ ምዕራፍ 6 ፍቅድ 26 ተመልከት ኩስቱ ንካሶ ንኳል ጀሱ ኮረጅ ላተሻሜንቶ ደለ ፐርሶነ ደላ ፎላ ፐርኬ ኣሚታ ካሚኖ ሲራ ምፖ ኣሎንታናቶ ደል ፕሪሞ እዚ ፍጻሜ እዚ ኸስ ካብቲ ብዙሕ ጐይታ ናይ የሱስ ክርስቶስ ኣተና ሰማዕቱን ተኸተልቱን ዝእርመሉ ፍጻሜታት ሓደ እዩ ከመይ ንሱ ብዙሕ ግዜ ሰባት ካብቲ ቐዳማይ ዕላማ ድሕነቶምን መንፈሳዊ ምጽንናዕን ብግዜያዊ ነገራት ክዝምብሉ ስለ ዝኽእሉ ናብታ ቀንድን ትኽክለኛን መንገዲ ወንጌል ምምላሶም ስለ ዘድለየ እንተ ዘየለ ካብ መንገዲ ወንጌል ናብ መንገዲ ዓለም ሸተት ክትብል ቀሊል እዩ እዚ ዘሕስበና ነገር እንተሎ ንሕና እውን ንኢየሱስ ክንስዕብ ምስ ጀመርና ጽንሕ ምስ በልና ኸዓ ንትምህርቲ ወንጌል ንዝንግዕ እሞ ካብቲ ቐንዲ ዕላማና ንወፅእ ካልእ ዘይምልከተና ጐደና ንኽተል ምስ ሓደ ግዜያዊ ረብሓ ንዛመድ ቁሳውን ዓለማውን ጥቕሚ ክንረክብ ክንብል ነቲ ቐንዲ ጸዋዕታና ነዋድቖ ጐይታ ግን ወትሩ ናብታ ሰዓበኒ ኢሉ ዝጸውዓና ንሕና ኸ ኣሚን ኢልና ዝተቐበልናላ ህውመት ይመልሰና ተመልሱና በለኻ የ ዘኻኽረና እዚኣ ጸጋ እዚኣ ንጐይታ ደጋጊምና ክንልምኖ የድሊ ከመይ ኣብ ህይወትና ብዙሓት ዘሰሓሕቱ ፈተናታት ቀስ ብቐስ እዝስ ደሓን ዋ እዝስ ዘርክበሉ እናበልና ካብ ጐይታ ዘርሐቐና ኣይሰኣንን እዩ ወትሪ ኣብታ ናይ መጀመርያ ኹነትና እትመልሰና ጸጋ ነታ ኢየሱስ ክርስቶስ መጀመርያ ዝሓበረና ጐዳና ዳግም ንምርካብ ዘኽእለና ጸጋ መንገዲ ወንጌል ንኽተለላ ጸጋ ኽበና ንለምኖ አመ ሰምፕሪ ኮልፒቶ ኬ ትራ ሌ ኮሰ ኬ ዲቼ ጀሱ አለ ዶነ ንላ ማቲና ደላ ረሱረሲዮነ አንዳተ ዳይ ሜ ዲሴፖሊ ኤ ዲቼሊ che vadano in Galilea, lì mi troveranno. Galilea era il posto del primo incontro, lì avevano incontrato Gesù. Ognuno di noi ha la propria Galilea. Captain Jesus zibelen bzuhat nagarat na'ay wotru tisihbani, etad hirit insa'i unatan anisti, nahwatey ab Galilea tisabbayuni baluwam, aha ukhr rakabina zibelat aqsi, Galilea na'mi jamira rikibbota, mistiqab mozitan sa Christos tirrakabalab mukhwana, ነፍሶ ከፍና ኸዓ ነናትና ገሊላ ኣላትና ምስ ኢየሱስ ክርስቶስ መጀመርያ ዝተራኸብናሉ ኩነት ፍጻሜ ቦታ ኣሎ እዚ ኸዓ ጐይታ ናይ የሱስ ክርስቶስ ብዓብ ፍቕሪ ቕርብ ኢሉ ንዓሰዓበኒ ንዕሰዓበኒ ዝበለና ፍጻሜ ግድን ክትህሉ እያ ንኢየሱስ ምስ ረኸብካ ዝስዕቢ ጉዳይ ኣሎ እዚ ኸዓ ከምዞም ኣብ ወንጌል ዝሰማዕናዮም ብሩኻት ህዝቢ ዋ ጐይታይ እሞ ኸዳ እንታይ ንግበር ትብል ኮይና ቁሩብ ምስ ጸናሕና ግን ካልእ ትርጓሜን ካልእ ነገራትን ሃሰስ ክንብል ነታ ቐዳመይቲ ጸዋዕታን ፍቕርን ንጅልሓ ወይ እውን ፈጺምና ንዘንግዓ በዚ ኸዓ መልእኽቲ ዕብራውያን እተን ቀዳሞት ዕለታትኩም ዘክሩ እናበለ ወትሪ ዘበራብረናን ዘዘኻኽረናን ሃየኸስ ዝኽሪ ናይታ ምስ ኢየሱስ ዝተራኸብናላ መጀመርያ ዕለት ዝኽሪ ናይታ ብሕትና መራኸቢት ቦታ ወይ ገሊላ ናትና ዝኽሪ ናይታ ጐይታ ብፍቕሩ ንዓሰዓበኒ ንዕሰዓበኒ ዝበለና ኸስ ይሃልወና ደኣ እንክብሉ ስብከቶም ዛዘሙ